ዝኸበርኩም ኣፍቀርቲ ስፖርት፣ ንሎሚ ዝተዳለወ ደሃይ ምስግጋር ተጻወትትን ካልእ ዜናታት ስፖርትን ሒዝናልኩም ቀሪብና ኣለና። ሰናይ ምክትታል። ማንቸስተር ዩናይትድ ንኣከፋፋሊ ቶተንሃም ዴንማርካዊ ክሪስቲያን ኤሪክሰን ከተፈርሞ ጻዕርታት ተካይድ ምህላዋ መርበብ ሓበሬታ ኤኤስ ኣፍሊጣ። ኤሪክሰን ምስ ቶተንሃም ዘለዎ ውዕል ክዛዘም ተቓሪቡ ምህላውን ክለቡ ቶተንሃም ዘቕረበትሉ ውዕሉ ናይ ምንዋሕ ጠለብ ብምንጻግ ክፍርም ከም ዘይደሊ ብምግላጹ ብዙሓት ክለባት ክንንኦ ይጓየያ ምህላወን ተሓቢሩ። እዚ ሓደ ካብ ብሉጻት ኣከፋፈልቲ ፕሪምየር ሊግ ዝኾነ ኤሪክሰን ልዑል መጠን ደሞዝ ብምሕታቱ ክለቡ እቲ ዝሓተቶ መጠን ገንዘብ ከም ዘይተቐበለቶን ነዚ ኩነታት ዝተዓዘባ ክለባት ማንቸስተር ዩናይትድ፣ ሪያል ማድሪድን ቸልሲን ከፈርምኦ ድሌት ከም ዘለዎን እቲ ምንጪ ወሲኹ የረድእ። እንተኾነ ግን ንጠለብ ናይ ተጻዋታይ ከተማልእ እትኽእል ክለብ ማን ዩናይትድ ጥራይ ብምዃና ንተጻዋታይ ንምውናን ላዕለዋይ ኢድ ከም ዘለዋ ይግመት። ኣብ ዝሓለፈ እዋን ንኤሪክሰን ንምውሳድ ማድሪድ ፈተነታት ኣካይዳ ምንባራን ክለቡ ቶተንሃም ዋጋ ናይ ተጻዋታይ 250 ሚልዮን ፓውንድ እዩ ብምባል እቲ መሸጣ ክሰምር ኣይከኣለን። እንተኾነ ግን ውዕል ናይ ተጻዋታይ ኣብ ናይ መወዳእታ 12 ኣዋርሕ ከብቅዕ ብምዃኑ ዋጋ ናይ ተጻዋታይ ናብ 100 ሚልዮን ፓውንድ ክወርድ ምዃኑ እዩ ተሓቢሩ። ኣጥቃዓይ ክለብ ሊቨርፑል መሓመድ ሳላሕ ትማሊ ኣንጻር ክሪስታል ፓላስ ብዘመዝገበን ክልተ ሽቶታት ኣብ ውድድራት ፕሪምየር ሊግ እንግሊዝ ብዘመዝገቦ ብዝሒ ሽቶታት ናብ 50 ክብ ኣቢልዎ። ሳላሕ ኣብ ታሪኽ ፕሪምየር ሊግ ኣብ ዝወሓደ ግጥማት ነዚ ብዝሒ ሽቶ ክበጽሖ ዝኸኣለ መበል ራብዓይ ደረጃ ሒዙ ይርከብ። ሳላሕ ኣብ ናይ ትማሊ መበል 72 ናይ ፕሪምየር ሊግ ጸወትኡ መበል 49ን 50ን ሽቶታት ዘመዝገበሉ ግጥም ሊቨርፑል ንክሪስታል ፓላስ 4 ብ3 ብምዕዋት ውድድራት ፕሪምየር ሊግ ብ60 ነጥቢ ብምውህላል መሪሕነታ ኣብ ምቕላስ ትርከብ። ብመሰረት ሓበሬታ ኦፕታ ጄ ኣጥቃዓይ ማንቸስተር ዩናይትድ ኣንዲ ኮል ኣብ 65 ግጥማት 50 ሽቶታት ብምምዝጋብ ኣብ ዝወሓደ ጸወታታት ዝቐልጠፈ 50 ሽቶታት ዘመዝገበ ተጻዋታይ ክኸውን ከሎ፣ እንግሊዛዊ ኣላን ሺረር 66 ግጥማት፣ ሆላንዳዊ ኣጥቃዓይ ማንቸስተር ዩናይትድ ዝነበረ ሩድ ቫን ኒስተልሮይ 68 ግጥማት፣ ስጳኛዊ ቶረስን ግብጻዊ መሓመድ ሳላስን ብሓባር ብ72 ግጥማት፣ ሻድሻይ ኣርጀንቲናዊ ሰርጂዮ ኣጉሮ 81 ግጥማት፣ ኣብ ሻብዓይ ደረጃ ድማ ቴሪ ኦንሪ፣ ኬቪን ፊሊፕስን ኣብ 83 ግጥማት፣ ታሽዓይ ስጳኛዊ ዲያጎ ኮስታ 85 ግጥማት፣ መበል 10ይ ደረጃ ሒዙ ዘሎ ድማ ሉዊስ ሱዋረዝ ኣብ 86 ግጥማት 50 ሽቶታት ዝቐልጠፈ ሽቶታት ዘመዝገቡ 10 ተጻወትቲ እዮም። እምበኣርከስ ዝኸበርኩም ተኸታተልትና፣ ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ፣ ሰሰናዩ።